ካብ ቃል እግዚኣብሔር ክንምሃር ናብ ዘፍጥረት መበገሲ ጥቕሰይ ካብ ዘፍጥረት 15 ፍቕዲ 6 ክንሪኣ ኢና። ኣርእስቲ ድማ ከምዚ ኢለ ኣለኹ፣ እምነትካ ክትፍተን ከላ ትብል ኣርእስቲ ኢለ ኣለኹ። እግዚኣብሔር ይመስገን። እንታይ ኢለ ኣለኹ? እምነትካ ክትፍተን ከላ። ብእግዚኣብሔር ከኣ ኣመነ፣ ንሱ ድማ ንጽድቂ ተቖጸረሉ። እግዚኣብሔር ይባረኽ። እንታይ ኢሉ ኣሎ? ብእግዚኣብሔር ከኣ ኣመነ፣ ንሱ ድማ ንጽድቂ ተቖጸረሉ ኢሉ። ስለዚ ኣብርሃም ብእግዚኣብሔር ከኣ ኣመነ፣ ንሱ ድማ ንጽድቂ ተቖጸረሉ ክብል ከሎ፣ ኣብርሃም መጀመርታ ብኸመይ ሓሊፉ? ብኸመይ ቻለንጅ እዩ ሓሊፉ? ብኸመይ ብድሆ እዩ ሓሊፉ? እንተረኣናዮ ክንመጽእ ኢና። መቸም እምነት ሓደ ኣብርሃም ናይ እምነት ኣቦ ተባሂሉ ክጽዋዕ ከሎ ስቕ ኢሉ ዝመጸ ነገር ኣይኮነን። እምነት ተፈቲና፣ ዝተፈላለየ ነገር ሓሊፋ፣ ደው ኢላ፣ ንሕና ድማ መጺና ማለት እዩ። ብዙሓት ድማ ኣቦ ተባሂሉ ድማ ኣብርሃም ተጸዊዑ። እግዚኣብሔር ይባረኽ። ነቲ ቻለንጅ ከመይ ገይሩ ሓሊፍዎ? ኣብርሃም ከ እንታይ ይመስል? እንዳረኣና ከይድና። እግዚኣብሔር ይባረኽ። ስለዚ ኣብርሃም ካብ ዘፍጥረት 11 እንዳረኣናዮ፣ 11 እንዳበልና ከይድና፣ ኣብ 11 ባቤል ዝበሃል ነይሩ። እቲ ባቤል ዝበሃል ድማ እንታይ እዩ? ከምዚ ብዙሓት ሽሞም ከጸውዑ ሓደ ገጂፍ እዩ። ኒምሮድ ዝበሃል ድማ ናይታ መንግስቲ እያ ከም ሓላፊ ከም ዝነበረ፣ መራሒ ከም ዝነበረ ይንገር ማለት እዩ። እግዚኣብሔር መን ኣሎ ነይሩ እቲ ግዜ እቲ? ኒምሮድ ዝበሃል መራሒ ነይሩ። እቲ ባቤል ዝበሃል ድማ ሽሞም ከጸውዑ ግንቢ ንስራሕ ኢሎም እዮም ጀሚሮም ማለት እዩ። ቤት መቕደስ ናይ ጣዖታት እዩ። ስለዚ ጎይታ ድማ እንታይ ገይርዎ? ቋንቋኦም እንታይ ገይርዎ? ደባለቆ ይብል። ቋንቋኦም እንታይ ገይርዎ? ድብልቕልቕ ኣቢልዎ ማለት እዩ። ስለዚ ኣብርሃም ካበይ እዩ ዝወፅእ ዘሎ? ባቤል ማለት ድማ ነዚ ዘሎ ሲስተም እዩ። ዘሎ ሲስተም ንሪኦ ዘለና ልክዕ ኣብቲ ኣብ ሮሜ 1 ዘሎ ንሕሱር ኣእምሮ ኣሕሊፉ ሃቦም ዝብሎ፣ ንሳቶም ሓደ ክፉእ ነገር እዮም ሓሲቦም። እንታይ ክገብሩ እዮም? ሽሞም ከጸውዑ። ባቤል ማለት ዘይምስማዕ ማለት እዩ። ዘይምስማዕ፣ ፋሕፋሕ ዝበለ፣ ጽቡቕ ድምፂ ዘይብሉ ማለት እዩ። ስለዚ ኣብርሃም ካብዚ ነገር እዩ ዝውፅኦ ዘሎ። ካብ 11 ናበይ ኢና ንከይድ? ናብ 12 ኢና ንከይድ። ኣብ 12 ድማ እግዚኣብሔር ንኣብርሃም ዝሃቦ ለበዋ ኣለዎ። ኣውፂእዎ እዩ፣ ከብዝሐካ ኢልዎ እዩ። እግዚኣብሔር ኣምላኽ ምስ ኣብርሃም ጉዳይ ኣለዎ። እግዚኣብሔር ኣምላኽ ምስ ኣብርሃም እንታይ ኣለዎ? ጉዳይ ኣለዎ፣ ዕላማ ኣለዎ፣ መደብ ኣለዎ። ግን እታ ኣብ ኣብርሃም ዘላ እምነት ክሳዕ ክንደይ ክትፍተን፣ ክሳዕ ክንደይ ክትፍተን። ስለዚ መቸም ናይ ሎሚ እንመሃሮ ዘለና ነፍሲ ወከፍና እንዳፈተሽና ክንከይድ ኢና። ተባና ዘሎ ጸጋ ድማ እታ ኣብ ውሽጥና ተቐሚጣ ዘላ እምነት ድማ ክሳዕ ክንደይ ሓንጊራትና ከም ትኸይድ፣ ኣብ ዓወት ድማ ደው ከም ተብለና ኢና እንርኢ። ምኽንያቱ ዝሓለፈ ግዜ ብዛዕባ ዕንባቆም ክንርኢ ከለና እታ ጻድቕ ብእምነቱ ይነብር ትብል እያ ሓንጊራቶ ከይዳ፣ እሳ ሓዚላቶ ከይዳ። ዝነበሮ ቅድሚኡ ግን ብዙሕ ኢና ቻለንጅ ኢና ዝክርዎ ኢኹም። ዕንባቆም ብዙሕ ግዜ ኢና ነርና ሓቀይ ዶ? ብዙሕ ብዙሕ ቻለንጅ ሓሊፉ፣ ከቢድ ጸበባ ሓሊፉ። ደሓር ግን ኣብታ ጻድቕ ብእምነቱ ይነብር ትብል ቃል ኣብ ምዕራፍ 2 ዘላ ንሳ ሓንጊራቶ። ነገራት ግን ከም ዘለዎ እዩ። ተለወጠ ነገር የለን ብፍጹም። ነገር ግን እታ ጻድቕ ብእምነቱ ይነብር ትብል ቃል ኣብ ውሽጡ ስለ ተቐመጠት ንሳ ሓንጊራቶ ኣብ ልዕሊ ምዕባል ተመላሊሱ ማለት እግዚኣብሔር ይባረክ። እዛ ሱባኤ ዕንባቆም ኣብ ምዕራፍ 3 ክንከይድ ከለና ንኣእጋረይ ከም ናይ ዒራብ ኣብ በሪኽ ቦታ ከመላልሰኒ ዝብል መዝሙር እያ ንሳ። ናብ ዘማራይ ተቐይሩ፣ ዘጉረምርም ዝነበረ፣ ዝትጭነቕ ዝነበረ፣ ዝርበሽ ዝነበረ፣ ጸልማት ኮይኑ ሕርብት ኢልዎ ዝነበረ፣ እታ ቃል ኣብ ውሽጡ እተዘርአት፣ እታ ውሽጡ እተቐመጠት ቃል ድማ ሓንጊራቶ ኸይዳ፣ ኣብ ልዕሊ ኩሉ ማዕበላትን ሽግራትን ህቦብላን ድማ ኣሳጊራቶ፣ ናብ ዘማራይ ድማ ተቐይሩ። ንእጋረይ ከም ናይ ኢራብ ኣብ በሪኽ ቦታ ከመላልሰኒ ክብል ዘማራይ ተቐይሩ። ኣብርሃም ከ እንታይ ይመስል? ናበይ ገጹ ከይዱ? ኣበይ ተዓዊቱ? ናርኣይ እንተኸይድና ድማ ኣብርሃም ኣብ 12 ፕሮሚስ እግዚኣብሔር ሂብዎ። ነገር ግን ሓደ ሰብ ተማሊኡ። መን ተማሊኡ ዝክርዎ ዶ? ኣብ 13ን 14 እንተ ደኣ ርኢናዮ፣ ሎጥ ዝበሃል ሒዙ ተማሊኡ ከይዱ። መን ሒዙ ከይዱ ዝክርዎ ዶ? ሎጥ እኮ ሒዙ ከይዱ። ሎጥ ክማልኦ ነይርዎ ዶ? ሎጥ ክወስዶ ዶ ነይርዎ? ነገር ግን ተማሊእዎ፣ ሒዝዎ ከይዱ። ዘይምስማዕ መጺኡ፣ ምፍሕፋሕ መጺኡ፣ ረበሻ መጺኡ፣ ህውከት መጺኡ፣ ከቢድ ነገራት መጺኡ። ነገር ግን ኣብርሃም ግን ብትሕትናን ብፍቕርን ብትዕግስትን ክኣልዮ ከሎ ድማ ንርኢ። እግዚኣብሔር ይባረክ። እዚ ነገር ዝሓልፍ ኣሎ። መን እዩ ዝሓልፍ ዘሎ? ቻለንጅ እዩ ዝሓልፍ ዘሎ ኣብርሃም። ንኺድ፣ ሎሚ ሕጽር ሕጽር እናበልኩ ክንከይድ መደባት ስለ ዘለና እግዚኣብሔር ይባረክ። ከይዱ ድማ ኣብ 15 እንተ ደኣ ርኢና ድማ እግዚኣብሔር ኣብ ኣብርሃም ሓደ ዘቐመጦ ምኽሪ ኣምላኽ፣ ዘቐመጦ ሓሳብ ኣምላኽ፣ ዘቐመጦ ኣጀንዳ ኣምላኽ ኣብ መን ኣሎ? ኣብ መን ኣሎ? ኣብ ኣብርሃም ኣሎ። ዘጓንፎ ዘሎ ኣብርሃም ድማ ከቢድ። እግዚኣብሔር ይባረክ። ሓቀይ እንድየ? ኣብ 15 እንታይ ኢሉ ኣሎ? ቻለንጅ እዩ ዘጓንፎ ዘላ። እታ እምነት እያ ትፍተን ዘላ። እግዚኣብሔር ዝሃበና ዘቐመጠና እኮ ኣብ ውሽጥና እተተኽለት እምነት ኮላትና ትፍተን እያ እኮ እታ ውሽጥና ዘላ እምነት። ስቕ ኢልካ ኣልጋ ብኣልጋ ከሎ መሲኡ ዝዝክሮ ኮፍ ኢልካ ትመጽእ እምነት የላን። ቻለንጅ ክትሓልፍ እያ። ስለዚ ኣብርሃም ቻለንጅ ክሓልፍ ኣለዎ። እዛ ሰው ናይ እምነት ኣቦ ተባሂሉ ክጽዋዕ ከሎ ከቢድ ነገራት ከኣ ይሓልፍ ኣሎ። ኣብ 15 እንታይ ኢሉ ትዝክርዎ? እንታይ ኢሉ? ኣልዓዛር እዩ ዝወርሰኒ ኢሉ። ኖ! እግዚኣብሔር ዘቐመጦ ግን ኣብ ኣብርሃም ኣሎ። ንዓይ ንዓኹም ይርእየና እዩ ዘሎ ጎይታ። ብኣብርሃም ዝስራሕ ነገር ኣሎ። ብኣብርሃም ዝኽየድ ነገራት ኣሎ። ኣብርሃም ግን እምነቱ ትፍተን ኣላ። ኣሪገ ይብል ኣሎ እኮ። ኩነታቱ እኮ ይርኢ ኣሎ። ነገራቱ እኮ ይርኢ ኣሎ። ሓቂ እዩ እኮ ኣብርሃም። ኣብርሃም እኮ ሓቂ እዩ እኮ። እፍተን እዩ እኮ ዘሎ። ኣልዓዛር እዩ ዝወርሰኒ። ኖ፣ ኣልዓዛር ኣይኮነን ዝወርሶ። ይስሐቅ እዩ ዝወርሶ። ስሐቅ እዩ ክወርሶ። እልልታ እዩ ክወርሶ። ኣሜን። ፍረ እዩ ክወርሶ። ኣሜን። እግዚኣብሔር ይባረክ። እሱ ግን ኣብርሃም ግን ተፈቲኑ። ሕልል ትብለሉ ግዜ ኣለካ ዶ? ተስፋ ትቆርጸሉ ግዜ ኣሎ ዶ? እምነትካ እዩ ዝፍተን። እምነትካ እዩ ዝፍተን ዘሎ። ነገር ግን ኣብ ልዕሌኻ ግን እግዚኣብሔር ዘቐመጦ ኣጀንዳ ኣለዎ። እግዚኣብሔር ኣምላኽ ኣባኻ ዘቐመጦ፣ ወላ መላእኽቲ ካብ ሰማይ ወሪዶም ክዓጽዎ ዘይክእሉ እግዚኣብሔር ኣባኻ ዘቐመጦ ምኽሪ ኣምላኽ ኣሎ። ማንም ሰብ እንታይ ክገብሮ ዘይክእል፣ ምሒቑ ከውጽኦ ዘይክእል እግዚኣብሔር ይባረክ። ኣብ ነፍሲ ወከፍና ዘቐመጦ ኣሎ። ማንም ክምንጥለካ ዘይክእል ፈተና ግን ኣሎ ዶ? እወ። ኣብ መን ንሪኦ? ኣብቶም ናይ ኣብርሃም ኣምላኽ፣ ናይ ይስሐቅ ኣምላኽ፣ ናይ ያዕቆብ ኣምላኽ ህያው እዩ። እግዚኣብሔር ይባረክ። ነገር ግን ኣብርሃም ተፈቲኑ። መን ክወርሰኒ ኢሉ? ኣልዓዛር ክወርሰኒ። ኖ፣ ኣልዓዛር ኣይኮነን ዝወርሶ። እቲ ዝሓልፎ ዘሎ ቻለንጅ ኸ? ትሓልፎ ቻለንጅ ኣለካ። ቀልባዕባዕ ዘብል ፈተና መጸካ እኮ። ሕርብት ስለ ጽባሕ ክሳዕ ዘይትሓስብ ጽልምት ዝብለካ ኩነታት ኣሎ ዶ? ነገር ግን ክሰግሮ ኢኻ። እግዚኣብሔር ይባረክ። ኣባኻ ዘቐመጦ እግዚኣብሔር፣ እቲ ኣባኻ ዘቐመጦ ከይፈጸምካዮ ካብዚ ምድሪ እዚ ኣይትለቅቕን ኢኻ። ካብዚ ምድሪ እዚ ኣይትሓልፍን ኢኻ። ምኽንያቱ እግዚኣብሔር ኣባኻ ዘቐመጦ ኣጀንዳ ኣምላኽ፣ ታቦት እግዚኣብሔር ጼርካ ትኸይድ፣ መንፈስ እግዚኣብሔር ዘለካ፣ ናይ እግዚኣብሔር ዕላማ፣ ናይ እግዚኣብሔር ኣጀንዳ፣ ናይ እግዚኣብሔር ምኽሪ ኣባኻ ተቐመጠ፣ ነዚ ነገር እዚ ፈጺምካ ትሓልፍ ኢኻ። ፈተና ግን ኣሎ ዶ? እወ። መከራኻ ኣሎ ዶ? እወ። ኣብዚ ሞት ሞት ዝሽተላ ዓለም ኢኻ ትነብር። እንትርፊ ክፉእ ጽቡቕ ዘይብላ ዓለም። ነገር ግን ጸጋ ኣምላክ እንትዘሎ፣ ጸጋ ኣምላክ እንትሰግሮ፣ ጸጋ ኣምላክ እንትሓልፎ፣ እግዚኣብሔር ይባረክ። ብሓንሳእ ኣለና ዶ? እወ ኣለና ዶ? እንታ ወበሉኒ። ብሓንሳእ ኣለና ዶ? እወ እግዚኣብሔር ይባረክ፣ ሽሙ ብሩኽ ይኹን። ሕጂ ድማ ወፂኣ ድማ 15 እንደገና ካብ 16 ኸ ሳራ እንታይ ኢላቶ? ናብ ኣጋር እቶ። እሺ፣ ዋ፣ እንታይ ዝመሰለ ፈተና እዩ? ኧረ እታ ናይ እምነት ኣቦ ተባሂሉ ክፅዋዕ ከሎ ኣብርሃም ብብዙሕ ቻለንጅ እዩ ሓሊፉ፣ ብብዙሕ ብድሆ እዩ ሓሊፉ፣ ብብዙሕ ማዕበላት እዩ ሓሊፉ፣ ብብዙሕ ነገራት እዩ ሓሊፉ። ናይ እምነት ኣቦ ተባሂሉ ክፅዋዕ ከሎ ስቕ ኢሉ ዝመፀ ነገራት የለን፣ የለን። እንታይ ኢላቶ? 16 ኸ ናብ መን እትያቶ? ናብ ኣጋር እትያቶ፣ ናብ ኣጋር እትያቶ። ተሰጊሩ፣ ተሰጊሩ ተሓሊፉ ድማ እግዚኣብሔር ይባረኽ። ሕፅር ሕፅር እናበልኩ እየ ዝኸይድ ዘለኹ። ኣብ 17 ድማ ከምዚ ኢሉ፣ ኣነ ኩሉ ዝኽእል እግዚኣብሔር ኣምላኸ ኣብ ቅድመይ ተመላለስ፣ ፍጹም ድማ ኩን ኢልዎ። እግዚኣብሔር ይባረኽ። ፍጹም ኩን ብፍቕሪ፣ ፍጹም ኩን ብትሕትና፣ ፍጹም ኩን ብዓቕሊ፣ ፍጹም ኩን ብኹሉ። እግዚኣብሔር ይባረኽ። እንታይ ኢልዎ? እቲ ኩሉ ዝኽእል እግዚኣብሔር ኣምላኽ ኣነ እየ። ስለዚ ኣብ ቅድመይ እንታይ ኩን ኢልዎ? ኣብ ቅድመይ እንታይ ኩን ኢልዎ? ተመላለስ። በቃ ኣብ ቅድመይ ተመላለስ። በቃ ኣብ ቅድመይ ተመላለስ ኢልዎ። ፍጹም ድማ ኩን። እግዚኣብሔር ይባረኽ። ፍጹም ኩን። ብምንታይ እዩ ሕጂ? ብምንታይ እዩ? ፍጹም ኩን ብኹሉ እዩ። ኣነ ኣሕዋተይ ዘይሓዝን እንተ ደኣ ኮይነ ፍጹም ኣይኮንኩን። እተን ፍረ መንፈስ ቅዱስ ዝበሃላ ዘለዋ ብምሉአን ኣገልጋሊ ናተን እንተ ደኣ ዘይኮንኩ ፍጹም ኣይኮንኩን። ብትሕትና ፍጹም፣ ብልውሃት ፍጹም፣ ብፍቕሪ ፍጹም፣ ብልውሃት ፍጹም፣ ብኹሉ ፍጹም ክትኮን ከለኻ ኣብ ኣዒንቲ እግዚኣብሔር ድማ ክቡር ትኸውን። እግዚኣብሔር ይባረኽ። ጨናኻ ድማ ሽታኻ ድማ ጽቡቕ ጥዑም ባህ ዘብል ጎይታ ብህገካ ከባቢኻ ብህጉኻ ኩሉ ጨናኻ ምኡዝ ሽታ ኮይንካ ትቐርብ። እግዚኣብሔር ይባረክ። እዚ ነገር እዚ ኣብ ሮሜ 4:9 እንተ ደኣ ርኢናዮ ኣብርሃም በቃ ሓሊፉ። ኣብርሃም ረኣይዎ። ኣብርሃም ናይ እምነት ኣቦ ክበሃል ከሎ ረኣይዎ። ሙማት ስግኡ እንዳረኣየ ይሪኦ ኣሎ። ኣይከሓዶን። ኣብርሃም ኣይከሓዶን። ሙማት ስግኡ ሲ ኣይከሓዶን። ርእይዎ ኣሎ፣ ይሪኦ ኣሎ፣ ኣይከሓዶን። ሙማት ማህፀን ሳራ እንዳረኣየ ንምእማን እንታይ ኮነን? ኣይደኸመን። እግዚኣብሔር ይባረክ። ተሳጊሩ ዶ ኣብርሃም? ተሳጊሩ ዶ? እወ ተሳጊሩ። እግዚኣብሔር ይባረክ። እምነት እዚ እዩ። እምነት ከሎሲ ነቲ ነገራት ዘሊልካ ክትኸይድ ከለኻ፣ ደው ክትብል ከለኻ፣ እዚ ናይ እምነት ሰብ ወይ ድማ ናይ እምነት ኣገልጋሊ፣ ናይ እምነት ክርስትያን ተባሂልካ ትጽዋዕ ኣበይና እዩ? ነገራት ሓሊፉ ኸይዱ፣ ሙማት ስግኡ እንዳረኣየ፣ ሙማት ስጋ ማህፀን ሳራ እንዳረኣየ ይሪኦ ኣሎ፣ ኣይከሓዶን። እምነት ማለት እምበር ነዚ ዘለካ እንዳረኣየ ከለኻ ሰጊርካ ኸይድካ ደው ክትበሃል ከለኻ እዚ እምነት ይበሃል። ኣርባዕተ ነጥቢ። እግዚኣብሔር ይባረክ። ኣብርሃም ተዓዊቱ ዶ? ርኢኹሞ? እምነት እዚ እዩ። ኮፍ ኢልካ ዝመጽእ እምነት የለን። ብዙሕ ቻለንጅ ኣሎ ኣብዚ ምድሪ እዚ። እምነትካ ከሰናኽል ዝመጽእ ማእለያ ዘይብሉ ኣሎ። ዛስዋይ ብትሪእዎን ብሰምዕዎን ተጠንቀቑ ይብል። ብሰማዕካዮ መጠን እምነትካ ዘልሓጥሓጥ ዘብል ነገራት ብዙሕ ኣሎ። እምነትካ ዝበልዕ፣ ጸጋኻ ዝቐትል፣ ራእይካ ዘጥፍእ፣ መንገድኻ ዝኸላልፍ፣ ኣብቲ ጎደና ኣምላኽ ንኸይትመላለስ፣ ካብቲ ጎደና እግዚኣብሔር ንየማን ጸጋም ከርግስ ዝመጽእ ማዕበል ኣሎ። ማዕለያ ዘይብሉ ማዕበል ኣሎ። ነገር ግን ልክዕ ከምቲ ናይ ኣብርሃም ኮ፣ ኣብርሃም ኮ ንዓና እንታይ እዩ ኣብነትና እዮም ኮ። እግዚኣብሔር ይባረክ። ስለዚ ከም ናይ በዓል ኣብርሃም እዮም እቶም ኩሎም ናይ ኣምላኽ ሰባት ዝሓለፉ። ካብኡ ንላዕሊ ክመጸና ኣይክእልን እዩ። ክመጸና ይኽእል ድዩ? ኣይክእልን እዩ። ነገር ግን ኣብርሃም ናይ እምነት ኣቦ ክበሃል ከሎ በዚ ነገር እዚ ሓሊፉ። ጎይታ ክረድእዎ ዶ? እወ ረድእዎ። እግዚኣብሔር ይባረክ። ዝረድእ ኣምላኽ ኣለካ። እቲ ኣብ ውሽጥኻ ተተኺላ ዘላ እምነት ድማ ብዓወት ተመላለስ። ኣብ ውሽጥኻ ተቐምጠት እምነት ኣላ። በዚ ባበልኩም እስከ እልልታን ጣቂትን ዝህያው ዝኾነ ኣምላኽ እግዚኣብሔር ይባረክ። እግዚኣብሔር ይመስገን። እዚ ዘካፍሎ ዘለኹ ዝሓለፈ ግዜ ኣብ ሰድራም ከይደ ኣብ ዘገልገልኩሉ እዚ መሊኡ፣ እዚ ኣብቲ ውሽጢ መሊኡኒ ዘሎ እዚ እዩ። ናይ እምነት ሰብ ክርስቲያን ኮይነ ኣብዚ ምድሪ እዚ ክመላለስ ከለኹ፣ ደው ኢለ ክመላለስ፣ ነቲ ተጸዋዕክዎ ጽዋዕ ኣብ መዕለባ ከብጽሖ እንተ ደኣ ኮይነ፣ ተልእኾይ ከብጽሕ እንተ ደኣ ኮይነ፣ እቲ እግዚኣብሔር ዝደለዮ ኣባይ ከብጽሖ እንተ ደኣ ኮይነ፣ ናይ እምነት ክህልወኒ ኣለዎ። እምነት ተዘይሃሊካ ወላ ሓንቲ ክትገብር ኣይትኽእልን ኢኻ። ዛትስ ዋይ እዚ ነገር እዚ ኣብ ውሽጠይ ስለ ተመላለሰኒ፣ ኣብዚ ነገር እዚ ግዜ ክወስድ ክኢለ። ብዙሕ ድማ ይመሃር ኣለኹ። እግዚኣብሔር ይባረክ። ካብኡ እንተ ደኣ ርኢናዮ፣ ናይ እግዚኣብሔር ሰባት እንተ ደኣ ርኢናዮ፣ ዮሴፍ እንተ ደኣ ርኢናዮ፣ ሓደ ሕልሚ ሓሊሙ ንእስነቱ ከሎ፣ ኣብ ዘፍጥረት 37 እንተ ርኢኹሞ ብምሉኡ፣ ዮሴፍ ሓደ ሕልሚ ሓሊሙ። እንታይ ሕልሚ ሓሊሙ? ክነግስ ከሎ ሓሊሙ። ክነግስ ከሎ ሓሊሙ። ተኣምር እዩ እዚ። ኣቡኡን ኣዲኡን ክሰግድሉ፣ ጸሓይን ወርሕን ክሰግድሉ፣ የሕዋቱ ክሰግድሉ። ኢምፖሲብል፣ ከቢድ እዩ እዚ ነገር እዚ። ሕልሚ ሓሊሙ ዝመጾ ዘሎ መከራኸ ከቢድ፣ ከቢድ። ንእስነቱ ዝሃርም ተስፍኡ ንዮሴፍ ንእሽቶ እዩ ዘሎ። እቲ እግዚኣብሔር ኣዳልዩ ብዮሴፍ ገይሩ ክገብሮ ዝደሊ ብዙሕ ኣሎ። ዘጓነፎ ብዙሕ ነገር። ዮሴፍ ግን ሓደ ነገር እዩ ዝፈልጥ። ዮሴፍ ሓደ ነገር ጥራይ እዩ ዝፈልጥ። ደቂሱ ከሎ፣ ደቂሱ ከሎ እግዚኣብሔር ኣምላኽ ሕሹኽ ከም ዝበሎ እዩ ዝፈልጥ። ካልእ ዝፈልጦ ነገር የብሉን። ኣሕዋቱ ይንብሑ፣ ኣቦን ኣዲኡን ይዛረቡ፣ ነገራት ገለ ይብል፣ ብዘይገድስ ሓንቲ ነገር ዝፈልጣ ዮሴፍ ግን ደቂሱ ከሎ እግዚኣብሔር ከም ተዛረቦ ጥራይ እዩ ዝፈልጥ። ሓንቲ ነገር ጥራይ ኢኻ ትፈልጥ ነፍሲ ወከፍኩም። እንታይ ኢኹም ትፈልጡ? እግዚኣብሔር ኣባኹም ዘቐመጦ ኣጀንዳ ከም ዘለዎ፣ እግዚኣብሔር ኣምላኽ ብኣኹም ክሰርሖ ዘለዎ ከም ዘሎ ኢኹም ትፈልጡ። ሓቂ ዶ? ልክዕ ከምዛ ናይ ዮሴፍ። ዮሴፍ ኣብኡ ኣትና፣ ዮሴፍ ዝሓለፎ ቻለንጅ ብምሉእ ርኣይዎ። እምነቱ ይወቅዕ ዶ? ተስፉ ሃርም ዶ? እቲ እግዚኣብሔር ደልይዎ ዘሎ ይሃርም ዶ? እወ። ነገር ግን ዮሴፍ ግን ብዙሕ መንገዲ ሓሊፉ መወዳእታ ተዓዊቱ ዶ? ተዓዊቱ ዶ? እወ ተዓዊቱ። እምነት ዋጋ ተኽፍለካ። ሓንቲ ታሪኽ ኣላ። ካብ ካናዳ ናብ ኣሜሪካ ተሳግር ሓደ ከምዚ ጫካ እዩ። ነጊረኩም ነይረ ድየ? ሓደ ጫካ እዩ፣ መሳገሪ እዩ። ሕጂ እታ መሳገሪ ከምዚ ቀጣን እያ። ሕጂ ጫካ ስለ ዝኾነ ክሰግር ከሎ ከምዚ ገመድ እያ። ገመድ እያ። እንታይ ኢልዎም ነቶም ህዝቢ? በዚኣ ክሓልፍ፣ በዚኣ ክሓልፍሲ ትኣምኑ ዶ ኢልዎም። እንታይ ኢልዎም? በታ ቀጣን እያ። በታ ቀጣን መገዲ ብኣሲ ከምዚ ክሓልፍ፣ ኣብ ትሕቲኡ ድማ ሓደ ጫካ እዩ። ከም ገለ ገይሩ እንተ ደኣ ወዲቑ ህይወቱ ክስእን እዩ ማለት እዩ። ሕጂ እንዳኸደ ከሎ፣ ብዙሕ ሰብ እዩ ዘሎ፣ በታ ገመድ ቀጥ ኢሉ ክሓልፍ፣ በዛ ገመድ እዚኣ ቀጥ ኢለ ክሓልፍሲ ትኣምኑ ዶ ኢልዎም። እወ ንኣምን ኢሎሞ። መቸም ጎይታ ረዲእዎ ከይዱ ከይዱ ሓሊፉ ወዲኡ። እንደገና ከዓ ተመሊሱ ዓረብያ ተሰኪመ ሓዚለ ክሓልፍሲ ትኣምኑ ዶ ኢልዎም። እወ ንኣምን ኢሎሞ። ሰጊርዎ ኸዓ ተመሊሱ ኸዓ መጺኡ። ሳልሰይቲ ድማ ካባኻትኩም መን ኣሎ ሓዚለዮ ክሰግር ዝኣምን? ኣይንኣምንን ኢሎም ኣባ። ተረዲእኩም ዲኹም? ኣብ ነብሶም መጺኣቶም። መን ኣሎ ካባኹም ሓዚለ ትኣምኑ ዶ ኢሎም? ኣይንኣምንን። ኣቤት ኣቤት እምነት ባርያ። እምባቆም ከዓ ተሓቲቱ። እምባቆም ጎይታ ሓዚልካ ክኸይድ፣ ሓንጊልካ ኸይድ ትኣምን ዶ? እወ ኣምን ኢሉ እምባቆም ማለት እዩ። እቶም ናይ ኣምላኽ ሰባት ቻለንጅ ገይረ እወ ኣምን። እቶም ካልኦት ከ ትኣምን ዶ? እወ ይኣምን፣ ይኣምን ብጸኒሑ ኣብ ገዛ ርእሶም ምስ ኣይንኣምንን ኢና ቲባር ኢሎሞ። እግዚኣብሔር ይመስገን። እስከ ንቐጽል። እስከ ንዘክር። እስከ ንዘክር። ዓንተወይ ሓውና ዛረብ እንታይ እቲ ዘለኹ እየ ዘለኹ። ኣዋ እግዚኣብሔር ይባረኽ። ኣታ ጎይታ ከምኡ ክብለካ ክንደይ ጥዑም እዩ። እቲ ዘለኹ እየ ዘለኹ። በቃ እቲ ብሓደ ሽም እኮ ተገሊጹሉ እኮ። ተገሊጹሉ። እንታይ እዩ ዝብሎ ዘሎ? መሰጅ እኮ ኣለዎ እኮ። እግዚኣብሔር ኣምላኽ ንሙሴ እኮ ጭፍርቕሉ ከብሎ ክኽእል እዮም እኮ። ግን እንታይ ኢልዎ? እቲ ዘለኹ እየ ዘለኹ። ዘለኹ እየ ዘለኹ ኢሉ ብሽም ክግለጸሉ እንታይ ማለት እዩ? ሙሴ ናብ ፈርዖን ክልእኸካ ከለኹ ኣነ ኣለኹ። ሙሴ ኣብ ምድረ በዳ ደቂ እስራኤል ዝተፈላለዩ ሕቶ ከምፅልካ ከለዉ ኣነ ኣለኹ፣ ኣለኹ፣ ኣለኹ ብሎ ኣሎ። ስለዚ እግዚኣብሔር ኣምላኽ ድማ ብእምነት ክትጓዓዝ ከለኻ ኣብ ደቅኻ ኣነ ኣለኹ ብለካ፣ ኣብ ሓዳርካ ኣነ ኣለኹ ብለካ፣ ኣብ ስራሕኻ ኣነ ኣለኹ ብለካ፣ ኣብ ጥዕናኻ ኣነ ኣለኹ ብለካ፣ ኣብ ምውፃእኻ ኣነ፣ ኣብ ምእታውካ ኣነ፣ ኣብ ስራሕኻ ኣነ። እግዚኣብሔር ይባረኽ። ኣነ፣ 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 ኣነ እየ ዘለኹ፣ ዘለኹ እየ ዘለኹ። ስለዚ እግዚኣብሔር ኣምላኽ ከምኡ ክብለካ ከሎ ብእምነት ድማ ደው ምባልካ ናተይ ናትኩም ታራ እዩ ማለት እዩ። እግዚኣብሔር ይባረኽ። ብሓንሳእ ደልና ኣርእስትና እንታይ እያ? እምነትካ ክትፍተን ከላ። ኣርእስትና ሓያል እያ። እታ ኣርእስቲ እዚ እምነትካ ክትፍተን ከላ። ቀላል ኣርእስቲ እያ እዚኣ። እምነትካ ክትፍተን ከላ። እምነትካ ዶ ተፈቲኑ ይፈልጥ? ኩላትና። ኣነ ኸ? እወ። እሞ ብኸመይ ጌርና ቻለንጅ ንገብሮ? ኦኬ። ኖህ ናይ መወዳእታ ናይ ኖህ እስከ ረኣይዎ። ክሰብኩ ከለኻ እኮ ፎከስ ኢና ክነብሮ እኮ። ልክዕ ብርሃን ናይቲ ቃል ክትረኽቦ ከለኻ፣ ኣብ መንፈስ ናይቲ ቃል ክትኣቱ ከለኻ፣ ኣብ ናይ ኖህ ክትኣቱ ከለኻ፣ ዝሓለፎ ን120 ዓመት ዝኣክል ቻለንጅ ክጎድፎ ከሎ እንታይ እዩ? ዘባጭውሉ ሰባት ግን ኣለዉ። ተስፋ ዘቑርፁ ነገር ግን ኣለዉ። 120 ዓመት ዝኣክል ዘይከውን ነገራት እዩ። ዘባጭውሉ ሰባት ነይሮም ዶ? ስለዚ ተስፋ ዘቑርፁ ማለት እዮም እኮ። ራእዩ ዝሃርሙ ማለት እዮም እኮ። የእቱ ነተኣቱ ነይሮም። ክንደይ ራብሻ ነይሩ። ይብፃሕ ዲኸ? የፀልምት እምበር፣ እቲ ኩነታት ተጓኒፉ ዘሎ ሲ የፀልምት። እሞ ኖህ ደኣ ብኸመይ ክሓልፎ? እታ እግዚኣብሔር ኣምላኽ ዝሃቦ ክሰርሐላ ኢኻ፣ ንዓኻን ስድራኻን ትኸውን መርከብ ስራሕ ምሽ ኢልዎ ቃል ተዋሂብዎ ዶ? ኖህ ቃል ዶ ተዋሂብዎ? ዮሴፍ ቃል ዶ ተዋሂብዎ? ኣብርሃም ቃል ዶ ተዋሂብዎ? ኣነ ንስኹም ቃል ዶ ተዋሂብና? ኣሕዋተይ፣ ይሓት ኣለኹ። ኣብርሃም ቃል ዶ ተዋሂብዎ? ዮሴፍ ከ? ሙሴ ከ? ዋንሕና ከ? ስለዚ ነፍሲ ወከፍና ቃል ተዋሂብና እዩ። ቃል ተዋህበካ ኣሎ ኣብ ውሽጥኻ። ስለዚ ኣብ ውሽጥኻ ዘሎ ቃል ድማ እንታይ ዝገብር እዩ? ዝስዕር እዩ። ኣብ ውሽጥኻ ዘሎ ቃል ብፍላይ ኣብቲ ቃል ደው ተልካ እቲ ቃል እዩ ሓዚልካ ዝኸይድ። እቲ ኣብ ውሽጥኻ ብእምነት ኣቐሚጥካዮ ዘለኻ ተቐሚጡ ዘሎ ከም ናይ ግሊ መድሕንካ ተቐቢልካ የሱስ ጎይታ ኢልካ ኣብ ውሽጥኻ ምስ ተቐበልካዮ ኣብ ውሽጥኻ ዝበቆለ ነገራት ስለ ዘሎ ኣብቲ ቃል ደው ኢልካ ዘለኻ እቲ ቃል ባዕሉ ኣብ ልዕሊ ትመፅእ ነገር ብዓወት የመሃልሰካ። ኩሎም ናይ ኣምላኽ ሰባት እንተ ደኣ ርኢናዮም ብምልኦም ብቻለንጅ እዮም ሓሊፎም። ኩሎም ብመከራ እዮም ሓሊፎም። በቃ ብጥዑም ዝሓለፈ መን ኣሎ እሞ? ጎይታ ባዕሉ። ኩሎም ናይ ኣምላኽ ሰባት ርኣይዎ። መወዳእታ ግን እንታይ እዩ ትፍልይ ትላልኩም? እቶም እምነቶም ዓቂቦም፣ እምነቶም ሓልዮም፣ እምነቶም ኣቐሚጦም ደው ዝበሉ ኣመሓላሊፎም። ኣብዚ ዘመን እዚ እንታይ ኢና ነመሓላልፍ? ኣሎ ተመሓላልፈ ነገር ኣሎ። እዚ ደቅና ሲ ገዛ ከተውርሶም ትኽእል ኢኻ፣ ማኪና ከተውርሶም ትኽእል ኢኻ። ናይዚ ምድሪ እዚ ፍረ ምድሪ ንበሎ፣ ትካል በሎ፣ ገዛ በሎ፣ ትምህርቲ፣ ኤቭሪቲንግ ክተውርሶ ትኽእል ኢኻ፣ ተውርሶም ትኽእል ኢኻ ንደቅኻ። ሓቀይ ዶ? ነገራት ግን ኣበይ ተርፍ እዩ? ኣብዚ ምድሪ እዚ ተርፍ እዩ። ቃል ክርስቶስ እንተ ደኣ ኣፋሊጥካዮም፣ ነገር እዚ እንተ ደኣ ኣውሪስካዮም ግን ናይ ዘለኣለም ህይወት ድማ ክረኽቡ እዮም። ስለዚ እቲ ውሽጥና ዘሎ እምነት ንዓና ኮይና ንደቅና ንኻልኦት ዘሳግር ኣብ ውሽጥና እተቐመጠት እምነት ኣላ። ስለዚ ቆሊሕ ኢልና ንጠምቶ። እታ ውሽጥና ተቐሚጣ ዘላ እምነት ንጠምታ። እታ ኣብ ውሽጥና እግዚኣብሔር ኣቐሚጥዋ ዘሎ፣ እቲ ሰማይን ምድርን ዝፈጠረ እግዚኣብሔር ኣምላኽ፣ እቲ ኩሉ ዝኽእል ኣምላኽ፣ ንዕኡ እንተ ደኣ ኣሚንናዮ፣ ኣብ ውሽጥና እንተ ደኣ ኣቐሚጥናዮ፣ እግዚኣብሔር ይባረኽ። ካብ ኣጀማምራና ኣብ ፈጻጽማና እንታይ እዩ ዝኸውን? ጽቡቕን ግሩምን ይኸውን። ናይ ኣብርሃም ኣምላኽ ህያው እዩ። ናይ ያዕቆብ ኣምላኽ ህያው እዩ። ናይ ይስሐቅ ኣምላኽ ህያው እዩ። እሞ ኣብቲ እግዚኣብሔር ዝሃበና እምነትና ዓቂብና ክንመላለስ እግዚኣብሔር ብጸግኡን መንፈሱን ይደግፈና። ኣሜን። ካብዚ ናይ ሓፍነት ንጽሊ።